ህዝብ ትግራይ ኣብ ዝተፈላለዩ መዋእላት እናካየዱ ዝመፀ ቃልሲ ህላወ በቢምዕራፉ ኣብ ዓወት ዝበፅሐ ብዙሕ መሰናኽላት ብምሕላፍ እዩ። ብምዃኑ ድማ ሕዚ ብልፍንታውያን ወረርቲ ዝተደገሰሉ ድግስ ጥፋኣት ንምብርዓን የካይዶ ኣብ ዘለዉ ኩሉ መድያዊ ቃልሲ ንዝረኣዩ ምቅያር ቦታ ስልቲ ውግእ ብምግባር ትኩረቱ ኣብ ዝተመደበሉ ቦታን ዓውድን ብምግባር ብትኩረት ምቅላስ ክኸውን ከመ ዝግባእ ኣባላት ማሕበር መናእሰይ ትግራይ ገሊፆም። ላትና ኮ ቅድሚ ሕዚ እውን መጀመርያ ኣብ 2013 ኮ 8 ወርሒ ሙሉእ ኣብ መሬት ትግራይ ዋላ ውሽጢ መቐለ ኮ ነይሮም እዮም። ግን ሃመ ኢሎም ከም ዝመፁ ርኢናየ ኢና። ስለዚ ይእተወ ይእተው ምውፆም ኣይተርፎም እዩ። ይእተው ዳንበ ዋላ ኣብ ዛላእተዋ ቦታለ ከይድና ከምዘይምለሱ ጌርና እውን ከም ንቕጥቕጦም እዚ እርግጠኛ እየ። ንሕና ግን ናይዚ ፀላእቲ ወረ ሰሚዕና ኣብዚ ክንሻማቐቕን ኣብዚ ክንሓፍርን ኣብዚ ርእስና ክንደንን የብናይ። ለዛም ጠንክርና ክንወፅእ ዝግበአና መንእሰይ ከም መንእሰይ ወፂና ለዞም ሕዋትና እናተካእና ክወፅእ ዘይኽእል ደሞ ደጀነት ኮይና ክንጥንክር ኒአና ንበር ንሕና ክንነብር ንሳቶም ድማ ኣይነንምረኩም ምባል ቃልሲ ኢና ዘለና ንሕና። ስለዚ ንዙይ ክንፍሽል እንድሕር ኮይና ኩልና ከም ሓፂን ከም እምኒ ዓረ ሰሚርና እዚ ናይ ቦታ ምድፋእ ከደናግፀና ከምዘይብሉ ንሕና ተጋሩ ኢና። ተጋሩ ከዓ ናይ ኣቦታትና ታሪክ ክንሰርሕ እንድሕር ኮይና ሰሃበና መደብ እውን ብኣግባቡ ክንፍፅም ኣለና እምበር ደንጊፅካ ርእስኻ ትሰኩነሉ ርእስኻ ተድነሉ ስለዘይኮነ ይእተው ፀገም የብሉ መውፅ የብሎምን። ስለዚ ክንሰርሑ ዝግበአና ቅድሚያ ከም መንእሰይ ኣነ እንታይ ክሰርሕ ኣለኒ ኢልና ርኢና ነቒስና ውፅኢና ናብቲ ዘይተርፍ ዓወት ክንሸጋገር እንድሕር ኮይና ብዙ ሃበ ተላክዐ ወረታት ካብ ከምዚ ዓይነት ክንእረም ኣለና ዝብል ሓሳብ እዩ ዘለኒ። ኣባላት እታ ማሕበር ከም ዝሓበርዎ ፀላእቲ ወረታት ሕሶት ከም ቀንዲ ሜላ ኩናት ገይሮም ኣብ ዝጥቀምሉ ዘለዉ ኣብዚ ሕዚ እዋን መላእ ህዝቢ ትግራይ ድማ ነዚ ኣብ ምቅላዕን ምቅላስን ኣድሂቡ ክነጥፍ ይግባእ ኢሎም። ናይ መጨረሽኡ ኮይና እያ ህንዲዚ ዝናዘዝልን ዓና መንግስትና እኒአና ትክክለኛ ኢንፎርሜሽን ዝህበና መንግስቲ እኒአና ናይዚ መንግስትና ወረ ክንሰምዕ እኒአና እምበይ እዞም ከምዚ ዝበሉ ደሞ ናብ ሕጊ ተጠየቕቲ ንክኾኑ እውን ሕብረተሰብ ዓሊ ከቐርብ እኒአዋካ እቲ መንእሰይ ክስኮን ንሃቶም ውዲት ንስኻዕ እዩ ብዝምልከቶ ኣካል ብዘይምልከቶ ኣካል እዚ ሰሚዕ እዮ እዚ ብለ ኢሉ ህዝብና ክደናገር የብሉን ኣብ ፅቡቕ ሃዋህው ከም ዘለና እውን ብመራሕትና ሰሚዕና ኣለና። ስለዚ እዚ ታእሽም እዚ ዓቂብና ናብ ዘይተረፍ ዓወት ክንሸጋገር ንድሕር ኮይና ኩልና ግን ኢደ ኢድ ካይልና ሓንቲ ሓንቲ ዓፀፀር ክንድርብ የለና ዝብል ሓ ካብዚ ናይ ፀላይ ናይዚ ውዥንብር ወሬታት ሓደሓደ ነገራት ቁጡቕ ክኾን ኣለዎ ካብ መንግስትና ዝመፅእ መምርሒ ብሬድዮ ምክታል ኣለዎ እዩ ሰራዊትና ከምለይ ብርካ እዚ ፍሉጥ እዩ። ንሶም ንጥፋኣትና ኣብ ልዕለና ክሳብ ዝዘመቱ ንሕና ድማ ንምውሓስ ህላወና ኩሉ መድያዊ ቃልሲ ብምክያድ ሃለዋት ትግራይን ህዝባን ውሑስ ክንገብር ይግባእ ክብሉ ኣገንዚቦም። ንሕና ክንነብርና ኢና ንብልና እንዳማትና ይከድናን ኣብዛ መረበትና ኢና ናባ መረበትና ክንነብርና ንብልና ሳቱን ጉም ነይትነብሩን ንብል ኣለው ንሕና ክንነብርና ኢና ክንብል ዘለና እዩ ሓንቲ ቁልፍ መንገዲ ማለት እዩ ክንነብር ኢና ክንነብርተ ኮይና ከዓነይ ኩሉ ነገር የድልየና እዩ ንክንነብር ግን ቃልሲ የድልየና ማለት እዩ። ፀላእትና ከዚ ንመጨረሻ ግዜ ኢሉ እንዲመፅ እኒ ናይ መጨረሻ ጨርሶም ኢና ኢሉ ኮን ይመፅ እኒ ንሕና ለን ናይ መጨረሻ ንስዕሮም ኢና ኢና ስለ ንወፅ ኣለና። ኣብዚ መንእሰይ ኩሉ ተራወርዩ ህዝቢ ትግራይ መንእሰይ ተራወርዩ ለበረኻ ክወፅ እኒ ላኣቶም ንመጨራሽ ማለት እዩ እዚኦም ጨረሻ ዕረፍቲ ስለዘየለ ንሕና እውን ንምምካት ክንወፅ እኒአና እየ ዚ ዝቀረየ መንእሰይ ሓሙን ሰማ ኣሕዋቱ በረኻ ከይዶም ልቃልስ ኣለዉ ወፂኡ ክቃልስ ኣለዎ ክሕርን ኣለዎ ኢሉላ ክኸትት ዝግብኦ እውን ይኸትት ትግራይ ዓባይ ትግራይ ኮይና ክትቕፅል እያ ክንቃለስ ኣለና እዩ ደጀኒ ግንባሪ ክንሰጥም እኒአና እዩ።